ድምፁ ሰዓትዩ ድምፁ ሰዓትዩ ከም ህዝቢ ንጸንት ኣለና አጸቦ በዚሁ ዝተመዛበለ ህዝብና ናመረበት ይመለስ ወል ፕሪቶሪያ በሙሉ ይተግበር ናማሙ ቤትና ምነሱና ብዘይ ትግበር መዝባዕታት ረብሪብና ያክል ናመረበትና ናቤትና ሰሪና አንበል ምነሱና ፌደራል መንግስቲ ኃላፊነት ካተዋጻ ህብረት አውሮፓ ድምፅና ስምዓዮ ህብረት አፍሪካ ድምፅና ስምዓዮ አደራደርታ አካላት ኃላፊነትኩም ተዋጹ ያክሉን እዚህ ሰልፊ ናመወዳታ ላዩ ትዕግስቱን ልክ አለዎ ሕራይ ኣብ ማእኸል ሰልፈኛታት ኮይና ንጭራሕ ዘለና ክላስተር ተመዛበልቲ ኣይደብር ሰዓካሬ ካብዚ ካብ መድረኽ ጭርሖ ይኺድ ሕራይ ተጋደልቲ ጉድኣት ኪናት ትግራይ ኣብ ምእታው ስለ ዝርከቡ ዘለው ሓደ ግዜ ቦታ ንኽፈተሎም መተሓባበርቲ ቦታ ክፈትሎም ኣብ ቅድሚት ዘለኹም ተምሃሮ ተጋደልቲ ጉድኣት ኪናት ኣብ ምእታው ይርከቡ ስለ ዘለው ንእሽተይ ክፍተት ፍጠርሎም መተሓባበርቲ ሓግዝዎም ተጋደልቲ ጉድኣት ኪናት ትግራይ ኣብ ምእታው ስለ ዝርከቡ ዘለው ብቅዲ ዘለና ተምሃሮ ምእታው ቦታ ዝኸውን ክፍተት ንፍጠረሎም ንዓዲ ዘይምለስ ዳይ ገሱ ዓንስናት ንምንታይና ተዓሊስና ዓዲ ንምንታይ እዩ ዓዲና ንደምና ቀጻልዩ ኣብዚ ኣብ መንጎና ተረኺቦም ዘለውን ናይ ዝተፈላለዩ ሃይማኖት ትካላት ኣቦታትን ናይ ዝተፈላለዩ ቢሮ ሓለፍትን መንግስታውን ዘይመንግስታዊ ትካላት ዝኾኑ ሓለፍትን ኩለን ሓፋሽ ማሕበራትን መላእ ቢሮታት መቐለን ተምሃሮ ዞባ መቐለን ከምኡውን ፍሉጣት አካላትን ኣብዚ ኣብ ማእኸልና ተረኺቦም ድምፂ ተመዛባላይ ንኽስማዕ ተመዛባላይ ናብቲ ንቡር ህይወቱ ንኽምለስ ንማሕበረሰብ ዓለም ኢሉ እውን ንፌደራል መንግስቲ ኮታስ ንውዕል ፕሪቶሪያ ንዘተደራደሩ አካላት ብግልፂ መልእኽቲ ንምሕላፍን ስቃይ ህዝብና ኣብ ጫፍ በፂሑ ምህላው ንምሕባርን ኣብዚ ኣብ መንጎና ተረኺቦም ኣለው። እዚ ሰልፊ ያክል ብዓይነቱ ዝተፈለየ መላእ ህዝቢ ትግራይ ዝተሳተፈሉ ዓለም ለኻዊ ሰልፊ እዩ። እዚ ሰልፊ ብተመሳሳሊ ሰዓት ብቅዱሳት ደቂ ትግራይ ደቂ ምዕራብ ትግራይን ኣብ ስዊዘርላንድ ጀኔቫ እውን ኣብ ምክያድ እዩ ዝርከብ ዘሎ። ዛዕባ ተመዛበልቲ ከም ህዝቢ ናይ ሓባር ኣጀንዳ ተወሲዱ ሓድነትና ከጠናኽረና ዝኽእል ዛዕባ ብምዃኑ በዚ ብምትእምማን ኩሉ ዝምልከቶ ኣካል ሕጂ እውን ደጊምና ኣብዚ ተረኺቡ ንዝምልከቶ ኣካል ድምፁ ከስምዕ ደጊምና ንፅውዕ።
أما أخل تشرحون زلهم بسماع خلا كابس تشرحون ملقتن تحلف نتوع أتوم سنتت تقراي كعقت شيشو وررتي ناب تقراي انتو مصو أكلهم زقبرو أكلهم كيسسعو نزي حجي بسلامه من قد دمسلان غير سمع زقبرو كبرات تقالتي قرأت كيرات تقراي أبقوني تمزابلتي بمخان أبزو قدمينا ترخيبهم ألنا تمالي أكلنا يسسعنان حجون خولو بملو تمزابلاي معنا تقراي إيروب زلام بسا أمربتو كساب زملس تمالون أكلنا يبنينا حجون أبقون خمينا زلنا بمبال قدعاتهم كي عقتهم أبزي قدميت أبقوننا ترخيبهم دمسهم أمس معيركو يغنى لنا كبرات تقالتي ألنا دو أولنا مهلاونا زرقاقسكن تمزاولاينا نابرسون مربطون انتم اللسيمو مهلاو أيكونن هذا أبكرميت مكينة توجد لهم حنسا اسكت عقسونا إنه أبكرميت نريهم زلنا بيزا حزبهم بيزا عدهم كلو أكلهم زكبريهم سلزي حزبنا نوع أغربل أكلنا قريلا وسيلنا دمسكوا أيكونن دون دمسي أكلنا ونقوسيلنا لنا بو خنشر رحم زلو بغتها حبناتهم تروحون نكبرنا ياكل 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 أبكينا منبر ياكل أبكينا منبر أكل ناس غورنا أكل ناس غورنا نعباي تقرايو نعباي تقرايو ياكل ياكل هزونا نمربتو يملسوا ملسوا حريسنا سريعنا كم بلع نحناون كم سونا مربت ألنا ملسونا ياكل ياكل نسوات حواتنا نسوات حواتنا نسوات بصوتنا نخليو كورن نتقرايو لحد تقراي